جاكمان يمسخم زلخو بزعبة هيوتكم معلتاو حسبو سلام نعكم مخون من أسيات تفلطوا ليهم أنا نشتغلخو أبوزح مدايات ودي قنيرة أبيت مرت ودي قنيرة أب KFC نايسرح فتنا ودي قنيرة ولو إن بهارفارد يونيفرسيتي نقعتو قي ترفه 10 جزء زخون ودي قنيرة قن لومي نغو أبزلخو نمنتاي مغنياتو أم نفس وقف معلت بزعبة هيوتي يحسب سلازنو بوركي اسكا خحاتو نسخاتكم كأب نفس وقف معلتي بزعبة هيوتكم تحاسبوا ليهم ويسقلكم نقوه خابدك استباربرو ناب تمرت تخدو عيغزات تصرحو اف تليفونكم እንዳጠወቅኩም ቲክቶክ ትሪኡ በቃ በኡጌሪ መስ ትድቁሱ ንጽባሒቱን እዚ ትደግምዎ እዚ ጥራይ ትገብሩ እንትኾንኩም ሓደ መዓልቲ ህይወት ሰርፕራይዝ ክትገብረኩም ምዃና ፍለጡ ግን ብጽቡቕ መልክዕ ዘይኮነስ ብሕማቕ መልክዕ ሰርፕራይዝ ክትገብረኩም ኣብ መጻዓወት ሓጎስን ብነብሶም ክትሕቦኑ ትደልዩ እንድሕር ኮይንኩም ኣብ ነፍሲ ወከፍ መዓልቲ ብዛዕባ ዕብየትኩም ሕሳብ ክትጅምሩ ኣለኩም ሎሚ እውን ከምቲ ትማል ዝነበርኩም ዓይነት ሰብ እንተኾንኩም ግዜኹም ተባኽኑ ኣለኹም ማለት እዩ ዕብየት ፈተና ምሕላፍ ወይ ጽቡቕ ነጥብ ምርካብ ጥራይ ኣይኮነን ዕብየት መዓልታዊ ሓድሽ ነገር ምምሃር እዩ ዓለም ብቕልጡፍያት ምዕብል ዘላ ሓደ ሰብ ኣብ ትማል ደው እንተዳኢሉ ብሓቂ ንሱ ንድሕሪት ይጓዓዝ ኣሎ ማለት እዩ ዓለም ገዲፋቶ ትኸዳላ እስከ ብዛዕባ ገረብ ሕሰቡ ገረብ ካብ ምዕባይ ኣቋሪፀ ይፈልጥን ዋላ እኳ እቲ ኩነታት ኣየር ሕማቕ እንትኾነ ዋላ እኳ ሰባት ጨናፍሩ እንትቆረፀሉ እቲ ገረብ ዝዓብየሉ መንገዲ ጥራይ ይዝእልሽ ንስኻትኩም እውን ከምቲ ገረብ ክትኮኑ ኣለኩም ኣብ ዝኾነ ይኹን ህሞት ኮይንኩም መዓልታዊ ሓድሽ ነገር ተምሃሩ ንነፍስኩም ፈትንዋ ምምሕያሽ ድማ ፈጺምኩም ኣይተቋርጹ ዕብየት ካብ መጽሓፍቲ ጥራይ ኣይኮነን ዝርከብ ካብ ተመክሮታት ጌጋታትን ሓድሽ ነገር ምፍታንን እውን ይዝርከብ ሓድሽ ነገር ንኽትፍትኑ ትፈርሑ እንተደኣ ኮይንኩም ንዕብየትኩም ትፈርሕዋ ዘለኹም ገለ ኸባኻትኩም ሓደ ንግዲ ክጅምር ዝደሊ ሰብ ኣሎ ግን ንኽሳራ ፈርሕ ገሊኹም ከዓ ክእለትኩም ከተመሓይሽ ትደልዩ ግን ከዓ ኣብ ልምምድ ሰነፋት ኢኹም ወይ ድማ ትሬኒንግ ኣይትገብሩን መዓልታዊ ነብስኹም ሎሚ እንታይ ተማሂረ ከመይ ተመሓይሸ ኢልኩም ሕተትዋ መልሲ እንተደኣ ዘይብልኩም ኣብ ህይወትኩም ሓንቲ መዓልቲ ኣባኺንኩም ኣለኹም ማለት እዩ ብቐጻሊ እንድሕር መልሲ ዘይብልኩም ድማ ብዙሕ መዓልታት ተባኽኑ ኣለኹም ማለት እዩ ብዙሕ መዓልታት እንተደኣ ኣባኺንኩም ድማ መጻኢኹም ተባኽኑ ኣለኹም ማለት እዩ ብዙሓት መናእስያት ንውድቀቶም መምኽነይታታት ምቕራብ ይፈትዉ እዮም መምህረይ ስለ ዘይፈትዎኒ ወዲቐ ፒሮይ ስለ ዝተሰብረት ገዛ ይስራሕኩን መንግስቲ ሕማቕ ስለ ዝኾነ ይኽዕወተ ይከኣልኩን ምኽንያት በቃ ምኽንያት ኣብ ልዕሊ ምኽንያት ይድርድሩ ሓደ ምስጢር ክነግረኩም ዓለም ብዛዕባ ንውድቀትካ እተቕርቦ ምኽንያት ኣይትግደስን ህይወት ኣዝያ ተራርያ እንተወዲቕኩም ከተስአኩም ዝመጽእ ወላ ሓደ ሰብ የለን ሓደ ሰብ ባዕሉ ጥራይ ንገዛእ ርእሱ ከተስእ ዝኽእል ዕዉታት ክትኮኑ እንተደኣ ደሊኹም ንኻልኦት ሰባት ምውቃስ ኣቋርጹ ናይ መጻእ ሓላፍነት እውን ውሰዱ እወ ይርዳእኒ ሓደ ግዜ ህይወት ፍትሓዊት ኣይኮነትን ሓደ ግዜ ናትኩም ዘይኮነ ጸገማት ከጋጥመኩም እዩ ግን ከመይ ጌርኩም ከም እትለማመድዎ ክትመሃር ኣለኩም ህይወት ሕማቕ መጻወቲ ካርድታት ምስ ትህበኩም ከመይ ጽቡቕ ጌርኩም ከም እትጻወቱ ክትመሃር ኣለኩም ድሓር ከዓ ምጉርምራም ንኹነታትካ ይቕይሮን ግን ተግባር ይቕይሮ እዩ ስለዚ ኣብ ዝቕጽል እዋን ንውድቀትኩም መምኽነይታ ቅድሚ ምሃብኩም ደው ብምባል ከምዚ ኢልኩም ሕሰቡ እዚ መምኽነይታ ዘይሕግዘኒ ድዩ ወይስ ደው የብለኒ ኣሎ ኢልኩም ሕሰቡ ንውድቀትኩም ምኽንያት ምቕራብ ኣቋርፅኩም ስጉምቲ ክትወስዱ ኣብ ትጅምሩሉ ህሞት ድማ ህይወትኩም እንክትቅየር ክትዕዘቡ ኢኹም መብዛሕትኦም ሰባት ንውድቀት ይፈርሑ እዮም ግን ሓደ መስሓቕ ዝመስል ነገር ክነግረኩም ፈጺምካ እንተዘይወዲቕካ ፈጺምካ ይትዕወትን ውድቀት ኣካል ናይቲ ጉዕዞ እምበር መወዳእታ ኣይኮነን ኩሉ ውድቀት ገለ ነገር እዩ ዝምህረካ ብሽግለታ ምዝዋር ክትመሃሩ ከለኹም መዘክሩ መጀመርታ ግዜ ትወድቁ ካልኣይ ግዜ መሊስኩም ትወድቁ ኣብ ሓሙሻይ ግዜ ግን ሚዛን ክትሕዙ ትጅምሩ ነዊሕ ከይጸናሕኩም ድማ ብዘይ ገለ ጸገም ትጋልቡ ህይወት እውን ምስ ሓደ እዩ ንቐድም ክትወድቕ ኣለካ ኣብ ዝቕጽል ኣብ ሓደ ነገር ምስ ትፈሽል ድማ ፍሽኽ ኢልካ ጽቡቕ ካብ ዝገለ ተማሂረ በል ምኽንያቱ ምምሃር እንትቐጺልካ ኣብ መወዳእታ ክትዕወት ኢኻ ገንዘብ ስለ ዘለካ ጥራይ ዕውት ኢኻ ማለት ኣይኮነን ዘይትጠቅም ሰብ እንተኾይንካ ገንዘብ ኣሰልቻዊ እዩ ዓወት ክንደይ ገንዘብ ከም ዘለካ ዘይኮነስ ማዕረ ክንደይ ዋጋ ከም ዘለካ ይዘመልክት ዕውት ክትከውን እንተደሊኻ ጠቓሚ ሰብ ኣብ ምዃን ተወክር ጸገማት ኣብ ምፍታሕ ንሰባት ኣብ ምሕጋዝ ንዓለም ዘመሓይሽ ነገር ኣብ ምፍጣር ኣተኩር ንዓለም ዝጠቅም ዋጋ ምስ ኣምጻእኻ ድማ ሽዑ ዓወት ስዒቡ ክመጸካ እዩ ኣዕሩኽ ትኻርኤኒ እሞ መጻኢኻ ኸርኤካ ምስ እኩይ ሰብ ግዜኻ ትሕልፍ እንተደኣ ኮይንካ
نوح ከይጸናሕካ ንስኻ እውን ሰነፍ ክትከውን ኢኻ ምስ ኣሉታውያን ወይ ድማ ሓመይቲ ሰባት ግዜኻ ትሕልፍ እንተደኣ ኮይንካ ንስኻ እውን ኣሉታውን ሓማይ ሰብን ክትከውን ክጅምር ኢኻ ግን ንገዛእ ርእስኻ ብፃዕራማት በላሕቲ ተስፋዋትን ኣወንታውያን ሰባት እንተኸቢብካያ ከምኦም ክትከውን ኢኻ ዝመርሑኻ ድለ ዝምሁርኻ ድለ ዝሓሸ ንኽትከውን ዝፈታቱንኻ ሰባት ድለ ምኽንያቱ ኣብ መወዳእታ ከምቶም ዝበዝሐ ግዜኻ ምስ ትሕልፈሎም ሰባት ኢኻ ትኸውን ስለዚ ግዜኻ ምስ መን ከም ትሕልፍ ብጥበብ ምረፅ ኣብ ዓለም እቲ ዝበልሐ ሰብ ክትከውን ትኽእል ኢኻ ግን ከመይ ጌርካ ከም ትረዳዳእ ዘይትፈልጥ እንተደኣ ኮይንካ ተውህቦኻ ፋይዳ የብሉን ብዙሓት መናእስያት ዝርርብ ማለት በይንኻ ምዝራብ እዩ ዝመስሎም ግን ኣይኮነን ዝርርብ ማለት ሰባት ክርድኡኻ ምግባር ማለት እዩ ምስማዕን ብንጹር ምዝራብን ማለት እዩ ሓንቲ ዕላል ክዕለካ ክልተ ገረብ ዝቆርፁ ሰባት ነይሮም እቲ ሓደ ሰብኣይ ፋስ ወሲዱ ብኡንብኡ ብዘይ ዕረፍቲ ምቁራጭ ይጅምር እቲ ካልኣይ ሰብኣይ ግን እንክቆርፅ ከሎ ን30 ደቂቕ ዝኸውን ዕረፍቲ እንዳወሰደ ነቲ ፋስ የብልሖ መን ቀዲሙ ዝወድእ ይመስለኩም እቲ ካልኣይ ሰብኣይ እንተልኩም ልክዕ ኣለኹም ምኽንያቱ ንሱ ብብልሕን ግዜ ብምቁጣብን ስለ ዝሰርሕ እዩ ኣብ ስራሕ ፃዕሪ ጥራይ ይኹን ኣይኮነን ምሕሳብ ምውጣን ስትራቴጂ ምውፃእ ትምሃር ኣለካ ብዙሓት መናእስያት ንስነቶም ክሳብ ዝሓልፍ ብዛዕባ ገንዘብ ኣይሓስቡን እዮም ብዙሕ ገንዘብ ምስ ሓስኩ ምቁጣብ ክጅምር ይብሉ ግዜ ሓሊፉ ኣብ ዝነቕሕሉ እዋን ግን ድሮ ድኻታት ኮይኖም ንነብሶም ይረኽብዋ ሎሚ ወላ ንእሽቶ ገንዘብ ክትቆጥብ እንተጀሚርካ ድሕሪ 10 ዓመት ዓብይ ነገር ክህልወካ እዩ ኣብ ዘየልየካ ነገራት ገንዘብ ምብኻን ኣቋርፅ ጽቡቕ ብላዕ ኣካላዊ ምንቅስቓስ ግበር እኹል ድቃስ ውሰድ ኣብ ኣካላትካ ድማ ወዳእ ነገራት ኣይትእቱ ጥዑይ ኣካላት ትምኒትካ ንምዕዋት ሓይልን ርእሰ ተኣማንነትን ይህበካ እዩ ኣዘይኻ ብሕማም ተጠቂዕኻ ከተስተማቕሮ እንተደኣ ዘይክኢልካ ሃብታም ምዃን እንታይ ረብሓ ኣለዎ ጥዕና እቲ ሓቀኛ ሃብቲ እዩ መንእሰይ ከለኹ ዓብይ ትካል ክሰርሕ ዝምነ ነይረ ግን ሽዑ ሰባት እንታይ ከም ዝብሉኒ ነበሩ ትፈልጥ ጃክ ትጽለል ኣለኻ ንስኻ እኮ ድኻ መምህር እንግሊዘኛ ጥራይኻ ይብሉኒ ነይሮም እንተዝሰምዖም ነይረ ሎሚ እውን ድኻም ኾንኩ ግን ኣነ ክሰምዖም ኣይደለኹን ኣብ ሕልመይ ኣሚነ ንዕኡ ኸስምር ድማ ሰሪሐ ባህግኻ ናትካ ጥራይ እዩ ካልእ ሰብ ክርዶ ኣይክእልን እዩ ገለ ሰባት ክስሕቑኻ እዮም ካልኦት ድማ ከጣራጥሩኻ እዮም ግን ንስኻ ክትቅፅል ኣለካ ምኽንያቱ ኣብ መወዳእታ እቶም ኣብ ትምኒቶም ዝኣመኑ ሰባት ጥራይ እዮም ናብ ክውንነት ክቕይርዎ ዝኽእሉ መናእሰያተይ ህይወት ሓፃር እያ ሓደ መዓልቲ ምስ ረፈደኩም ንድሕሪ ተመሊስኩም ንገዛእ ርእስኹም ክትሓቱ ኢኹም ብሓቂ ነብር ድየ ነይረ ወይስ በቃ የናብር እየ ነይረ ኢልኩም እዚ ንስኻትኩም ጥራይ ክትምልስዎ ትኽእሉ ሕቶ እዩ መልሱ ድማ ኣብቲ ሎሚ ትገብርዎም ምርጫታት እዩ ምርኮስ ነፍሲ ወከፍ ሎሚ ትገብሮም ምርጫታት ንመጻኢኻ ዝቐፅል እዩ ስለዚ መዓልታዊ ብዛዕባ ህይወትካ ሕሰብ ትልወጥ ኣለኻ ዶ ትምሃር ኣለኻ ዶ ሓላፍነት ትወስድ ኣለኻ ዶ ጠቓሚ ዲኻ ነብስኻ ብትኽክለኛ ሰባት ትኽባ ኣለኻ ዶ መሓዙትካ ዕሩኽትኻ ብሉፃት ድዮም ጥዑይ ዲኻ ገንዘብ ትቁጥባ ኣለኻ ዶ ሕጂ እውን ሕልምታትካ ይዓበሎ ዶ ነዚኦም ፈትሾም ሎሚ ብዛዕባ እዞም ነገራት እዚኦም ክትሓስብ እንተጀሚርካ መጻኢኻ ብሩኽ ክኸውን እዩ ከምዚ እውን ዘክር ንምናይ ፈፂምካ ከይተቋርፅ ምሕላም ባህጊኻ ፈፂምካ ከይተቋርፅ ኩሉ ሕጂ ተድንቆ ዓብይ ሰብ በዓል ሃፍቲ ይኹን ሳይንቲስ ሙዚቀኛ ይኹን ኣትሌት ሓደ ንጉሆ ካብ ድቃሱ ትስኢሉ ሃንደበት ዓብይ ይኮነን መዓልታዊ ብዛዕባ ህይወቶም ሓስቡ ነይሮም መደብ ኣውፅዮም ተቓሊሶም ካብ ውድቀቶም ተማሂሮም እዮም ነገራት ኣብ ዝኸበድሉ እዋን እውን ከይተረፈ ንቕድሚት ምስጓም ኣየቋርፁን ነይሮም ብዙሓት መናእሰያት ከምዚ ኢሎም ይሓስቡ ንዓመት ኣበርቲዕ ክሰርሕ እየ ብዛዕባ መፅያየ ድሕረ ክሓስብ እየ ሕጂ እውን ግዜ የለን ንብሉ ግን ክነግረኩም ደረት ኣልቦ ግዜ ይተዋሃበካን ግዜ ብቕልጡፍ እዩ ዝኸይድ ሕጂ ስጉምቲ እንተዘይወሲድካ ሓደ መዓልቲ ኣብ 30 40 ወይ ድማ 50 ወይ ድማ 60 ዕድሜኻ ተበራቢርካ እቲ ኩሉ ዘለካ ዝመስለካ ነገር ግዜ ናበይ ከም ዝኸደ ክትሓስብ ኢኻ እቲ ዝዓበየ ናይ መናእስያት ጌጋ ግዜ ንዘለዓለም ኣለኒ ኢሎም ምሕሳቦም እዮም እቲ ሓቂ ግን ነፍሲ ወከፍ ተባኽና መዓልቲ ፈፂምካ ክትመልሳ ዘይትኽእል መዓልቲ እያ ዕውታት ሰባት ኣብ ዓመት ሓደ ግዜ ዘይኮነስ ኣብ ነፍሲ ወከፍ መዓልቲዮም ብዛዕባ መጻኢዮም ዝሓስቡ መብዛሕትኦም መናእሰያት ዓበይቲ ትምኒታት ኣለዎም ግን ነቲ ምቹእ ግዜ ክፅበዩ ፈፂሞም ተግባር ኣይጅምሩን እዮም ብዙሕ ገንዘብ ምስ ሓዝኩ ክጅምር እየ ይብሉ ትምህርቲ ምስ ወዳእኹ ክጅምር እየ ይብሉ ድልው ኮይኑ ኣብ ዝተሰማዓኒ ክጅምር እየ ይብሉ ግን ሓደ ነገር ክነግረኩም እቲ ምቹእ ህሞት ፈፂሞ ይመፅን እዩ ንስኻ ሰሪሕካ ኢኻ ተምፅኦ ወትሩ እቲ ዝበለፀ ክትጅምረሉ ዝግብአካ ግዜ ሕጂ ወይ ሎሚ እዩ ንክጅምር ግድን ፍጹም ክትከውን የብልካን ግድን ኩሉ ክትፈልጥ ኣየድልየካን እዩ ግድን ናይ ኩሉ ግምት ወይ ሓሳብ ክህልወካ ይግብኦን ኣብ ዝኾነ ይኹን ህሞት ኮይንካ ክትጅምር ጥራይ ዘለካ
እቶም ንምቹእ ግዜ ጽበይ ሰባት ወላ ሓንቲ ኸይዕወቱ ሙሉእ ህይወቶም ክጽበዩ ይውድእዎ ትምኒት ሓያል እዩ ተግባር ዘይብሉ ትምኒት ግን ሃንቀውታ ጥራይ እዩ ትምኒትካ ክውን ንኽኸውን እንተደሊኻ መዓልታዊ ክትበራበር ክትሰርሓሉን ኣለካ ናብ ዕላማኻ ከቕርቡኻ ዝኽእሉ ስጉምትታት ውሰድ እቲ ንእሽቶ ስጉምቲ እውን እንተኾነት ግስጋሶ ወይ ምዕባለ እያ እወ ተስፋ ምቑራጽ ዝስምዓካ እዋናት ክህሉ እዩ ሰባት ዝስሕቑኻ እዋናት ክህሉ እዩ ወላ እውን ንነብስኻ እትጠራጠረሉ እዋን ክህሉ እዩ ግን እቶም ዝዕወቱ እቶም ዘይከኣል ኮይኑ ኣብ ዝስምዓሉ እዋን እውን እንተኾነ ንቕድሚት ደፊኦም ዝቕጽሉ ሰባት እዮም ንዓይ ረኣየኒ ዓሊባባ ክጅምሮ ከለኹ ገንዘብ ኣይነበረንን ተመኩሮ ኣይነበረንን ምትእስሳር ኣይነበረንን ብተወሳኺ ሰባት ጽሉል ምዃነ ይነግሩን ነይሮም ኣነ ግን ኣብ ትምኒተይ ይኣምን ነይረ ኣብ ሕልመይ ይኣምን ነይረ ኣብ ነፍሲ ወከፍ መዓልቲ እውን ይሰርሓሉ ነይረ ሎሚ እቲ ትምኒተይ ጋህዲ ኮይኑ ኣብዚ ትሪኦ ኣለኻ ካብዚ መደረ ሓደ ነገር ጥራይ ክትዝክሩ እንተደኣ ኮይንኩም ነዚ ዘክሩ ህይወትካ ናትካ ሓላፍነት ጥራይ እያ ዝኾነ ሰብ ንዓኻ ኢሉ ኣይክነብረልካን እዩ ብዘይካ ባዕልኻ ድማ ንሕልምኻ ዝቃለሰልካ ወላ ሓደ ሰብ የለን እንተፈሽልካ ንኻልኦት ኣይትውቀስ እንተተዓዊትካ እውን ስለ ዝሰራሕኻሉ እዩ መምሃራንካ ክመርሑኻ ይኽእሉ እዮም ወለድኻ ክድግፉኻ ይኽእሉ እዮም ግን ኣብ መወዳእታ ንስኻ ጥራይኻ መጻኢኻ ክትሃንጽ ትኽእል ስለዚ መናእስያት ሃገረይ መናእስያት ዓለም ሓንቲ ናይ መወዳእታ ሓሳብ ክገድፈልኩም ብዛዕባ ህይወትኩም መዓልታዊ ሕሰቡ ኣብ ዓመት ሓደ ግዜ ዘይኮነስ ኣብ ወርሒ ሓደ ግዜ ዘይኮነስ ኣብ ነፍሲ ወከፍ ንጽል መዓልቲ ምኽንያቱ ሎሚ እንተደኣ ተኸናኺንካያ መጻኢኻ ባዕሉ ክከናኸነካ እዩ ከምኡ እውን ዘክር ምምናይ ፈጺምካ ከይተቋርጽ ምሕላም ፈጺምካ ከይተቋርጽ ስጉምቲ ንምውሳድ ኣይትጠራጠር የቐኒየለይ ቻክማን أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ حدا جزيت سلام دبنا يشفنهم يتارطرو خايلون قد تبلوم والتناك بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا ورحن كواخبتنا برهتناي سورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي